ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋ ወይ ከዓ ኬሪ ማሲንጋ ናብ መቐለ ምስ ዝተፈላለዩ ናይ ሓገዝ ረድኤት ስራሕ ዝሰርሑ ሰባት ብዛዕባ ዘሎ ኣብ መቐለ ኩነታት ዑደት ምግባር ዓሊሙ ከይዱ ነይሩ ብድሕሪኡ እንታይ ተዘራሪቦም ብዙሓት ሰባት እውን ማለት እዩ እንታይ ከእዩ ኮሪ ዝዓይነቱ ማለት እንታይ ከእዩ ገፁ መሊሱ ዘሎ ገለ ዝብሉ ሰባት እውን ኣለው ካብ ኣነ እውን ሓዊሱ ማለት እዩ ብዛዕባ እዚ ጉዳይ እዚ ሎማዓንቲ ክንዘራረብ ኢና ዘተ ሃገራዊ ዘተ ኢትዮጵያ ተኸፊቱ ብዕላው ማለት እዩ ኣብዚ ብወግዒ ካብ ዝተፈላለዩ ናይ ትግራይን ካልኦትን ሓይልታት ድማ ተቃውሞ ብርቱዕ ተቃውሞ ይገጥመሎም ንሱ እውን መዘራረቢ ዛዕባ ኮይኑ እዩ ዘሎ ማለት እዩ ስለዚ በዚ ጉዳይ እዚ እውን እንታይ ተባሂሉ ገለ ዝተወሰነ ክሕብረልኩም እየ መንከ እንታይ ተዛሪቡ ዝብል ማለት እዩ ጥቕልል ኣቢለ ናብ መንግስቲ ኤርትራን ኡጋንዳን ከምኡ እውን ድማ ሓድሽ ናይ ፖለቲካዊ ምንቅስቃስ ኤርትራ ግሪን ሪቮሉሽን ዝተባሃለ ማለት እዩ ብዙሓት ወግዕታት ሒዞም መፅኦም ኣለው ከምዚ ዓይነት ጉዳያት ስለዚ እንታይ እዮም ተባሂሎም ዘሎ ከምዚ ዓይነት ምንቅስቃሳት እንታይ ተፈጢሮም ዝብሉን ኣብ ሓደ ሓውና ሓንቲ ሓፍትና ዝተገበረ መርዓ ኣብ ዝሓለፈ ሰሙን ብዙሓት ሰባት ዘዘራርብ ዝነበረ ጉዳይ ኮይኑ ግን ገለገለ ሰባት ማለት እዩ ነታ ጓልሲ ዘየድሊ ቃላት ይዛረቡ ኣለውን ብፍላይ ከዓ ማለት እዩ ምስ ሞራል ናይ ታጓልን ሰይት ተታሒዙን ዝዛረቡ ዘሎ ኣነዋር ዝኾነ ቃላት ለማዓንቲ ብዝተወሰነ መጠን ክንድስሶ ኢና ማለት እዩ እንታይ ዝብል ዝሮ ግን ካብ ሃገራዊ ዛዕባ ናብ ውልቃዊ ዛዕባ እውን ኩሉ ዓለም ለኻውን ዛዕባ እውን ዝሓዘ ጉዳይ ስለ ዝኾነ ክትከታተልዎ ብኽብሪ ይዕድም ነዚ ቻናል እዚ ሓደሽ ተኾንኩም ሳብስክራይብ ብምግባር ጀምሩ ግርም ሃናፃይ ርእቶ ዘንበቡለይ ወይ ከዓ ዝሃቡን ሰባት ከንብበሎም እየ ማለት እዩ ናብቶም ሃነፅ ርእቶታት ሒዘኩም ክሰግር ሙሉ ሃይሉ ላይክ ጌራቶላ ነዚ ቪድዮ ማለት እዩ ብጣዕሚ ይቀንየለይ ሙሉ ሓፍተይ ሃብቶም ተወልደ ላይክ ጌርዎ ነዚ ቪድዮ ሕጂ እውን ብጣዕሚ ይቀንየለይ ሃብቶም ሓወይ ጽጌረዳ ኣመሃ ማለት እዩ ጽጌረዳ ኤምኤች በሓፂሩ ቆንዳፍ እንታይ ክትግምጥል ደኣ ዕውር ዝብላሎ ማለት ክትግምጥል ደኣ ዕውር ላይክ ጌራቶላ ማለት ሲሒቃ ኣላ ማለት ንእግረ መንገዳ ወይል ሰይድ እንድዌልዳን መቅደስ M70 ቴንክ ዩ ብሩክ ሓወይ ዝብል ርእይቶሎ መቅደስ ሓፍተይ ማለት ብጣዕሚ ይቀንየለይ ዩዘር UTF ሽደን ሎሚ በቃ ብየማን ተሲኻ ጽንሒሉ ጽቡቕ ገይሩ ክብርሃካ እዩ ናይ በዓል ጌታቸው ናይ በዓል አብይ መደብ ፍቅሪ ስበኽ and Eritreans with our president ጅግና ኢሳያስ always praise for love and ሰናይ ጉርበትና and ምክብባር ያ ሓቢቢ ናቅፋ ፕሬስ የካቢዩር ናቅፋ ፕሬስ ካቢዩር ኪችን ማን ኮን ይኸውን ስለ ዞርኩ ዲ ካቢዩር ኪችን and then user UT something ገለገለ ናቅፋ ፕሬስ ማለት እዩ አምናት አፍሬዝ ዝብል ሙዚቃ አለው ትርኢትዋ ግን ደስ ይልሎ ማለት እዩ እንተኾነ ናብ ናይ ሎማዓንቲ ቪድዮ ከዓ ክንሰግርን ናብ ናይ ሎማዓንቲ ቪድዮ ዘሎ ዛዕባታት ከዓ ብደቂቕ ክንሪኦም ኢና let's go ግርም ኣብዚ ናይ ሎማዓንቲ ቪድዮ ካብ ዘሎ ርእስተ ጉዳያት ኣዝዮም ብዙሓት እንዲዮም በዚ ናይ ማሲንጋ ዝኾነ ዘረባሲ ወይ ከዓ ዘራርባ ብኡ ክንቀጽልና ማለት እዩ ቡኢና ክንጀምሮ ማሲንጋ መቐለ ዝኣተወሉ ምስ ካልኦት ላዕለዎት ሰብ ስልጣን ውድብ ሕቡራት ሃገራት መሻርክቲ ረድኤት ብምዃን መቐለ ኣትዮም ማለት እዩ ትዑደት ምስ ፕሪቶሪያ ስምምዕ ሰላም ዘጋጥም ዘሎ ሓደሽቲ ብድሆታትን ኩነታት ተመዛበልትን ንምዝራብ ዝዓለመ እዩ ዝብል ካብ ክልተ ገጻት ሰሚዕና ያለና ማለት እዩ ወል ማሲንጋ እንታይ ይብል ባዕሉ ስምዕዎ It's the first time I've been to Tigray in about a year. Glad to come back. بيلي متى نيرة أنا مجمع رجزي نتقرأي in about a year. Glad to come back again يبلله. I think it's high time to engage and to help the international community led by the African Union to help things move forward in this part of the country. One of the first questions I asked when I arrived, how are the Rains doing? It's very clear that the Rains are not doing particularly well. This means that it's time to be very, very serious. ማለት ብጣዕሚ ክንጥንቀቐሉ ዝግባእ ግዜ እዩ ዝብል ሲሪየስ ክንከውነሉ ዘለና እዋን እዩ ዝብል ርእይቶ ኣለዎ ማለት እዩ very serious about moving ahead with a solution that addresses the needs of the people. ድሌታት ናይቶም ህዝብታት ከምጽእ ዝኽእል
يعني solution مالتيو that addresses the problem of the people يزبلو ጸገም ናይቶም ህዝብታት ንምምጻእ ይዝብል ማለትዩ በሐጽሩ እንታይ ምዃኑ አይተፈለጠን ፍሽሽኽ አይበለን ትፍሽሽኽ ጥራሕ ዘይኮነስ እሊት ልቢት ማለትዩ I don't know ከም ዓይነት ባህር ዲዘሎ ካብ ቀደሞ ወላ ሕጆ እንዲኾሙ አይተፈለጠን ግን በጽቡቅ አይኮነን ገጻቱ ዘሎ ማለትዩ ምናልባት እውን ገለገለ ሰባት ዶክተር ደብረጽዮን ከታኾን ዘይተቀበሉ ዘተገለጽ ብለለው በክትሉ ተቀቢሉ ወሎ ወል ንሕርዳእ ተዛራሪቡን ተረዳዲ እንተ ኮይኑ ተሐሳብ በኸምዛዚ መወሎ ማለትዩ of this region the people of the country. Thank you very much. ማለት አምባሳደር ኤርቪን ማሲንጋ ኣብ ኢትዮጵያ ናይ ኣሜሪካ አምባሳደር ማለት እዮም ሎማ ኣንቲ ዝመጽሉ ምኽንያት ከምቲ ባዕሎምን ገሊጾም እዮም ክልተ ነገር እየን ሓንቲ ሕዚ ኣብ ትግራይ ዘጋጥም ዘሎ ድርቂ ዝምልከት በአካል ንምርኣይ እዩ ስለዚ ድርቂ ኣብ ልዕሊ ናይ ተፈናቀልቲ ጸገማት ተደራረብ ዘሎ ዝህልዎ ሳዕብየን ፍሉጥ እዩ ስለዚ ነዚ ተዓዚብካ ኣብ ሰብኣዊ ሓገዝ ዝግበር ነገራት ፕላን ንምግባር እዩ ናብ ተፈናቀልቲ ዘለዎ እውን ንእሽቶ ዕደት ክገብሩ እዮም ስለዚ ተቀዳመይቲ ነገር እዚኣ እያ ካልአይቲ ግን ናብ ዝርርብ ናብ ሰላም ንምእታው በር ንምኽፋት እውን ይመስል ከም ዝፍለጥ ናይ ፕሪቶሪያ ስምምዕነት ኣብ ከይዲ ነይሩ እዩ ግን ዘጋጠሞ ጸገማት ንፈልጦ ኢና ካብኡ ስዒቡ እውን ሕዚ ዘሎ ወጥሪ ይፍለጥ እዩ ስለዚ توتري بمهدأ ناف سلامة ومن قدل عدل انتهاليو فتنتات نمقبار ونيو مالت سلام بحر من إرتران تنش ስለዚህ ናይ ሰላም ዘተውን እግረ መንገዱ ዝሓዘ እዩ ከም ትዝነገርኩም ምስቲ ፕሪቶሪያ ስምምዕ ሰላም ዘጋጥሞ ሓደሽቲ ብድሆታት እውን ተተሓይዙ ነዚ ጉዳይ እውን መፍትሒ ንምምጻእ ዝዓለመ ኮይኑ ከም ጽድዩ ኣይ ከም ጽና ይተፈለጠን ዘጋጥሞ ገለ ይዝብል ማለት እዩ በሓጺሩ ግን ኣብ ትግራይ ሓደ ኩነት ኣሎ እቲ ኩነት ግን ዘይዝረበሉ ዘሎ ምናልባት እውን ሓረስታይ ስለዚ ሓረሰ ሕጂ እውን እንተኾነ ነቲ ሓረስታይ ነተኡ ዘሎ ወላዱጉን حارسو كبلع زخل ولاد እዩ ሰሪሑ ከብልዕ ዝኽእል ውላድ እዩ እንደን እቲ ውላድ እውን እንትኾነ ብሰንኪ ናይ ግፋ ስትራቴጂ ማለት እዩ ንሱ ጥራሕ ኣይኮነን ብክልተኣዊ ብክልተ ገጽ ብዝግበር ዘሎ ኣብቲ መንእሰይ ብዘሎ ሓሰያ ማለት እዩ እቲ መንእሰይ እቲ መፍረያ ሓይሊ ዝበልኩም ወርክማን ወይ ከኣቲ ሌበር ፎርስ ዝበሃል ታስክ ፎርስ ዝብልዎ መንእሰይ ብጠቕላላ ናብ ዝተፈላለዩ ቦታታት ይሃድም ስለ ዘሎን ነቲ ጉዳይ እዚ እውን ብዕቱብ ስለ ዘይራኣናያን ማለት እዩ ከምዚ ነገር እውን ከጋጥም ምዃን እዩ ኤክስፐርት እውን ይግበር እዩ ባይዘወይ መንእሰይ ማለት ጠዋሪ እዩ መንእሰይ ማለት እቲ ዋና መፍረያ ሓይሊ እዩ ልምዓት ክጽዋዕ እንተሎ መንእሰይ ይጽዋዕ ማለት እዩ ብዘይ መንእሰይ ዝኾነ ይኹን ተልምዖ ነገር የለን ማለት መንእሰይ ሲ ሓደ ኣካል ናይቲ ልምዓት እዩ ዓብይ ወላዲ ይመክር ይምህር ይምዕድ ሕጊ የትሕዝ ስርዓት ባህሉ ውርሽኡ የመሐላለፍ እንበር ክንድት መንእሰይ ለዓለን ተሓትን ኢሉ ክሰርሖ ዝኽእል ኣብ ፋብሪካ ኣብ ሕርሻ ኣብ ሕክምና ወዘተ ክንዱ ኣይሰርሕን እዩ ምዚ እውን ብጣዕሚ ነዚ ኩነታት እዚ ተጻዊሮም ሓለፋ ናይ ህዝቦም ማለት ሓለፋ አገልግሎት ንህዝቦም ንሃቡ ዝርከቡ መምህራን ኣለው ሓኻይም ኣለው ወዘተ ዋላ ኢቭን ደሞስተ ይተኸፈሉ ኣብ ዝኹነታት እዚውን ዝርከቡ ሰባት ኣለዎም እዮም ግን ምቕናስ ከርኢ ይኽእል ድዩ ዝብል ግምት ግን ኦፍ ኮርስ ከርኢ ይኽእል እዩ ሶ ተሓላፍነት እንደ ገጥራሕ ዝድርበ ከም ዘይኮነ ንሳቶም እንዳፈለጡ ብዝኾነ ግን ድርቂ ከም ዘሎ ትሰምዑ ኣለኹም ማለት እዩ ኣዝዩ ዝሕዝን ጉዳይ እዩ በዓል ድርቂ ዘይትንክፎም ማለት እቲ ኣምባሳደር ኣብቲ ዓዱ ተገላዊጦም እዮም እዚ ኣብቲ ዓዱ ኮይዱ ነቲ ማሲንጋ ዝበሃል ሰብኣይ ኮይኑ በሎም ጸገም ይብልካን ድሌትካ ግበር ይብሎ ንስኻ ኣይመጽእ ማለት ተላዊጦም እዮም ዓዲ ባይዘይ እዚኣቶም በዓል ድርቂ ዘይትንክፎም ከዓ زارو وسمعوا استقللنا ارغاش كششنا ارغات ትግራይ እንደምንም ብለን ነጥላት የሚል ደሞ አለ ፕሮፓጋንዳ ጽምዶ የሚባለው ለመስበር ነገ ይሄዳል የተባለው አንድ ሰውዬም ጽምዶ ለመስበር ነው ገና አይሆንም ቀድመን እኮ ነው የምንናገረው እኮ ኤምባሲውን ቁጭ ብሎ ይሰማል ይሄ አይሆንም ይሄ ሰላም ያመጣ ከሆነ ሰየው ነው ማንንም ነው የሚቀበለው ይሄ ደስ ይላል ሁሉ ለአንድ ወገን እንዲሁ ጎላ ያለ ክሊርሊ ለአንድ ወገን ሳይድ ያደረገ ሎቢ ለማድረግ ከመጣ ግን ዴድ ኦን አራይቫል ነው እንክሊል እንዳበልካ ክትሐሚ ስለዚህ ዴድ ኦን አራይቫል ማለት ሲ ወላ ሓንቲ ለውጥ ዝየብሉ እዩ ይሰምዑ ለዩ እንድሕርዳ ንሓደ ወገን ብዛዕባ ሓደ ወገን ልኡኽ ሒዙ እንድሕር መጽዩ እዚ ናይ ሓደ ወገን ልኡኽ ቀደም ሓደ ኣምባሳደር ገለ ወዘተ ዝበሃል ዑደት እንተገይሩ ከም ዝሎሚ
ዝኾነ ማለት ብመርህ ብፕሪንሲፕል ክጓዓዝ ከሎ ሰብ ማለት እዩ ሓደ ሰብ እንተመፅኡ ዓብይ ቀባብላ ይግበረሉ ዓብይ መፍትሒ ኣቐሚጡ ይኸይድ ነቲ ፀገም ከዓ ካብ ስሩ መሰረቱ እዩ ዝፈትሖ ነይሩ ማለት እዩ ሎሚ ግን ሓደ ሰብ እንተመፅኡ ብዛዕባ ጅቡ እዩ ዝሓስብ ዋላት ኣምባሳደር ዋላት ሳምቲንግ ሎቢስት ዝበሃል ያ መፅኡ ኣሎ እንታይ ማለት ድዩ ቁፁር ሰራሕተኛ ናይ ፖለቲካ ማለት እዩ ድምፅኻ ንኸስማዓልካሲ ክሕሱ ዝኽእል ሰብ ማለት እዩ እታ መሬት ዘሎ ዘይኮነስ ከም ጅቡኡ ከምቲ ዝሃብካዮ ቁፁር ሰራሕተኛ ክንብል ከለና ብኻሊእ ባህላታይ ማለት እዩ ናብ ዝበዝሐ ቅርሺ እዩ ዝኸይድ ቀዚኻ እቲ ሳይነስ ንሱ እዩ ሕጂ እቲ ፀገም እዚ ካብዚ ጅምር ናይዚ መፍትሒ ሰልፍ ሪላያንስ ዝብልዎ እዩ ኣብ ዓርሰ ምርኮሳ ዝተመርኮሰ ክኸውን ዘሎ ዓርሰ ምርኮሳ ክብል ከሎ ብዙሕ ሰብ ሸዊት ዓርሰ ምርኮሳ ይብል እዩ ካልኦቶም እውን ዓርሰ ምርኮሳ ኢሎም ዝዛረቡ ሰባት ኣለው እዮም ናይ ትግራይ መፍትሒ ኣብ ደገ ዘይኮነሲ ኣብ ውሽጢ እዩ ኢሎም ዝኣምኑ ኣለው ማለት እቲ ውሽጣዊ መፍትሒ ማለት እዩ ምርት ካብ ደገ ዝመፅእ ፅዕንቶን ካብ ደገ ዝመፅእ ፕሬሸርን ወይ ከዓ ተኡ ዝግበር ፀቕጥን ውሽጢ ዋላ እንተሰርሐት ትፈትሖ ማለት ኣይኮነን ንሱ እናተዛረበትሉ ግን ኣብ ውሽጣ ዘሎ መፍትሕታት ታይታ እዮም ክኾን ነይርዎም ዘጓይ ዘህድም ዘይኮነ ዝሓቁፍ ሚድያ ናይ ሚድያ ሕጊ ባዕሉት ሕጊ ነፃነት ናይ ውልቀ ሰባትን ናይቶም ፕሬስን ዝኽብርን ንፍትሒ ዝቆውም ናይ ፖሊስ ናይ ተርጎምቲ ሕጊ ኣሰላለፋ ካልኣይ ዝተፈላለየ ሰብ ንግዲ ሰሪሑ ካሊእ እውን ስራሕ ሰሪሑ ክነብር እንድሕር ኮይኑ ትክክል ዝኾነ ፕሮፐር ዝኾነ ታክሴሽን ሲስተም ጥዕና ገለ እዚኦም ቶም ድሓን ቶም ማለት መርዓሲ ተረፍክን ዓዲ ሕገያ ዝበሃል ጉዳይ ኣሎ ቶም ወሰንቲ ዝበሃል ቶም ማንዳት ወርግን ክቐርቡ ነይርዎም ከኣትው ነይርዎም ማለት ኣብቲ ፖሊሲሲ ክጠቃለሉ ነይርዎም እቲ ሕጊ ግን ካሊእ ይርቂቑ ተፃራሪ ነገር ይርቂቑ ስለዚ ተደገ እቲ መፍትሒ ካብ ደገ ንኸውን እዩ ገይርዎ ማለት እዩ ማለት ቀድሚ ሕጂ እቲ መፍትሒ ካብ ውሽጢ ንደገ እዩ ነይሩ ኣብ ውሽጢ ይጅምር ኣብ ውሽጢ ዘሎ ፀገም ተፈትሑ ሓድነት ሰጢሙ ብሕብሩን ብስሙሩን ኮይኑ ንደገ ከዓ ዝግበሩ ካብ ደገ ዝመፁ ፃውዒታት ማለት ንምንፃግ ይኹን ንምቕባል ብዘየገድስሲ ተሓባቢርካ ዝሓበረያ ኣፃብዕትስ ኣርቃየ ፀንበዓ ስለ ዝኾነ ማለት እዩ ሕጂ ግን እንታይ ኮይኑ እቲ ናይ ውሽጢ መፍትሒ ዕፁ ጌርካ ካብ ደገ ዝመፀ መፍትሒ ጥራሕ ተቐቢልካ ኢኻ ክትፈትሖ ትሓስብ ማለት እዩ እዚ ከዓ ሎቢስት ወሎ ሳምቲንግ ወሎ ገፁ ብዝሸምረረልካ ቁፅሪ ኢኻ ትሳቐቕ ማለት እዩ ግዙእ ሳንጣ ኢኻ ኮይንካ ዘለኻ ብሓፂሩ ሶሞር ካብቶም ምሳኻ ዝነበሩ ኣካላት ምዝርራብሲ ምስ ማሲንጋ እንድሕር ደኣ ምዝርራብ ትሕሹካ here it is here we go ኢሎም ዞም ማንቸስተር ዩናይትዳውያን here it is ኢና ንብሎ ብሓፂሩ ማለት እዩ በቃ ከይዳ ኣፅምዶ ተወንጭፋ ወሓጥዋ እዚኣ ነዚ መፍትሒ ክተምፁ ተዘይኽእልኩም ኣብዙ ተባይሶም ኢልኩም ትሕገሱ ንሕጎስ እንተኮይና እንታይ እዚ ዳ ደለይቲ ነውጥ እምበረና ናዳ ኩሉ ግዜ ነውጢ ይቃሕልልና ምንታይ ለውጢ ለየና ዓድና ለውጢ ልበሃል ኮ የለ ንሓየለ እዩ ልሰዓረ እዩ ልመርሕ ኮ ዓድና ብቕልፅምካ ኮያ ዋላ ኣፀልምካ ድዩ ሓስብካ ድዩ ገለገለ ሃሙ እዩ እምበይ ኣብ ትግራይ ሰው ለውጢ ተል ግንማ ዳርጋ 2-3 ዓመት ኝና ስለዚ ብርሃነ መጀመር ግርም ስለዚ ፅምዶ ከይዳ እያ ሳዕሪ ረእያ ደለይቲ ለውጢ ዶ ደለይቲ ፍትሒ ዶ ትብሉሲ ተሳዒርኩም ኢኹም ዝብል ሓሳብ እዩ ዘለዋ ናይ ጓራያ ማለት እዩ ትክክል እያ ክብል ከለኹ ሓደ ንኣብነት ንዕርቂ ብክልተ መንገዲ ኢና እንዳረኣናያ ክንከይድ ማለት እዩ እቲ ለውጢ እቲ ፅምዶ ለውጢ ኣምፂኡ እኮ እዩ ብሓፂሩ እንታይ ለውጢ ኣምፂኡ እዩ ለውጢ ኩሉ ግዜ ኔጋቲቭ ዲ ፖዚቲቭ ይኽፍለጥ ዘለዎ እምበር ለውጢ ክበሃል ከሎ ናብ ምንታይ ትልወጥ ካብ ሕማቕ ናብ ፅቡቕን ክትልወጥ ትኽእል ኢኻ ካብ ፅቡቕ ናብ ሕማቕን ትልውጥ ትኽእል ኢኻ ማለት እዩ ሶ ፅምዶ ለውጢ ኣምፂኡ ዶ ኦፍ ኮርስ ለውጢ ኣምፂኡ እኮ ኣብ ትግራይ ምእሳር ኣሎ ኣብ ትግራይ ግፋ ኣሎ ኣብ ትግራይ ዕስክርና ውትድርና ኣሎ ተጀሚሩ ማለት እዩ ኣብ ትግራይ ህድማ ኣሎ ኣብ ትግራይ ምእሳር ኣሎ ማለት ሓደ ከም ኣወል ስዒድ ዝበለ ጎበዝ ኣድሪ ከሲሱ ከእስረካ ይኽእል እዩ ከም ሃይለ ደደቤት ዝበለ ጎበዝ ኣድሪ ከሲሱ ከእስረካ ይኽእል እዩ ሓሶት እዩ ከምኡ ኣይገበርናን ኢሉ ሕጂ ሃይለ ደደቤት እውን ናብዚ ክመፅእ እዩ ምክንያቱ በዓል ሃይለ ይኹን በዓል ስታሊን ኣብዚ ጉዳይ ዝተዋፈሩ እዮም ሃይለ እንታይ ክብል እዩ እንታይ ምባል እውን ጀሚሩ ንብርሃነ ንሕና የእሰርናዮን ሓደ ዓመት ተፈሪድዎ ኣሎ ኢሉ ሓደ ዓመት ምፍራዱ
ሚዲያታት ትግራይ ኣይተዛረባን ኣይንፈልጥን ሶክ how do you know ከመገርካ ፈሊጥካ ከባለቤቱ በላይ ያወቀ እንታይ ይብሉ አምሓሩ ምስል ኣለዎ ማለት እዩ መላያ ባዕልኻ ከመገርካሲ ፈሊጥካዮ ብርሃን ሓደ ዓመት ከም ዝተፈረዶ how do you know you live in Australia right ኣብ ኣውስትራልያ ንኻ ትነብር ንሕና ኸኣ ውሽጢ ዓደለና ንሕና ዘይፈለጥናሲ ከመይ ዓኻ በፂሒካ ሳተላይት በሃላይ ሶ ደሓን ሓበሬታ አለን እንዲኻ ትብል ሓበሬታ ዘቕብለካ ዘሎ ሰብ ብደቂቕን ብሳተላይትን ብሌንስን ናይ ብርሃን ጉዳይ ስለ ትከታተል ትውዕል ዘለኻ እዩ እንታይ ተፈሪድጎ እንታይ ልኩሞ ስለ ትብል መባእ እንዳገሪ ቀሻውሽ ተኣኪቦምሲ ሓደ ቀሽሺ ከምዚ ኢሎም መሲሎም መባእ እንዳባ ገሪማ ዝበልዕስ በዓል ይላፋለፍ ኢሎም መሲሎም ሓደ ቀሺ ከዓ ኣብ ማእኸል ኮፍ ኢሉ ነይሩ እንታይ ደኣ ንዓይ ዘየላፋልፈኒ ኢሉ ይበሃል ሃይለ ደደቢት በዓል እዩ በቃ እንታይ ደኣ ንዓይ ዘየላፋልፈኒ ዝብለና ዘሎ ብዛዕባ ብርሃነ እቲ ትብልዎ ዘለኹም ሓሶት ይገለ ሳምቲንግ ክሊርሊ ፎርማሊ ብዝኾነ መንገዲ ሓፂቡ ሰጥሒዎ ነቲ ሚድያ ከም ዘለዎ ማለት እዩ ብርሃነ ጫፍ በፅሑ ኣብ ጫፍ ናይ ሃይለ ደደቢት ሚድያ እዩ ንኽቃወም ብስሩን ክዕፀለዎ ዶ ገለ ዘይኮነ ዝኾነ ነገር ክትገብሩ የብልኩምን ይብል ነይሩ እንደን ብርሃነ ተኣሲሩን ኣይተኣሰረን ኣብ ዝብል ተፈቲሑ ብዝብል ሃይለ ደደቢት ኣይሰርሐን ሶ ብኻሊእ ባህላሲ ኣብ ናይ ብርሃነ ምእሳር ዋና ቀንዲ ተዋሳኢ ክኸውን ዝኽእል ሃይለ ደደቢት ቀዳማይ ቁፅሪ ሓደ እዩ እቲ ዳታ ናብኡ እዩ ዝወስድ እቲ ግምት እውን ናብኡ እዩ ዝወስድ ኢቨን ካሊእ ሰብ ኣሲርዎ ተኾይኑ እውን ካብቲ ዘለዎ ፅላእትን ካብቲ ዘራርቡን ግን ሞስት ፕሮባብሊ ሃይለ ደደቢት ይደለካ ማለት እዩ ሶ ብዛዕባ ጉዳይ ብርሃነ ከዓ ክዛረበኩም ይኽብለና ኢሎም ማዓንቲ ሰምዕዎ ንሱ ይዛረብ ያ ናይ ዲሲፕሊን ሕቶ ከም ዝነበረ ይፍለጥ እዩ ናይ ዲሲፕሊን ሕቶ ተሓቲቱ ተዓርነብ ተባሂሉ እውን ብደንቢ ተነጊርዎ መጠንቃቕታ ተባሂልዎ ዘን ምርምታ ተባሃላ ዝተወሰነ ኣዋርሕ ኣትዩ ወፂኡ ድሓር ግን ከይትገብሮ ዝተባሃሎ ግበረይ ትግበር ዝበሃል እዩ እናወልኩ እንተይኮነ ወታደራዊ ዲስፕሊን ናይ ባዕሉ ከይድ ኣለዎ እቲ ናይ ዲስፕሊን ክእርሞ ዘይከዓለ ናብ ገበን እውን ተሰጋጊሩ እዩ ዝብል ክስ ቀሪቡሉ ናይ ሓደ ዓመት ፍርዲ ተፈሪዱሎ ማለት እዩ ግረም ብርሃነ ወታደራዊ ሓይል ድዩ ነይሩ ኣይነበረን ከም ዘይነበረ ብርሃነ ጽምዶ ካብቶም ዝገብሩ ሰባት ንጽምዶ ካብ ዝመስረቱ ምስ ኣወል ስዒድ ብርሃነ እዩ ብርሃነ ገብረ ገርግስ ሶ ተሓሶት ከምዚ ኣገርና ማለት እዩ ታክን ገብላ ኢና ዲስክሎዝ ክንገብራ ኢና ክንቀልዓ ኢና ማለት እዩ ካብ ውሽጣ ብርሃነ ገብረ ገርግስ ካብቶም ጽምዶ ዝመስረቱ ሰባት ሓደ ኮይኑ ጽምዶ ዝግበረሉ እዋን ጽምዶ ናይ ውልቀ ሰባት ርክብ እምበር ናይ ዝኾነ ይኹኑ ወታደራዊ ኣካላትን ናይ ወታደራዊ ተሳትፎ ዘለዎም ሓይልታትን ርክብ ኣይኮነን ኢሉ ወደብ ትዛረብ ነይራ መንግስቲ ኤርትራ ይዛረብ ነይሩ ሃይለ ደደቢት ይዛረብ ነይሩ ኤቭሪባዲ ኮሚሊ ይዛረብ ነይሩ እንታይ ዘመልከት እዚ ጉዳይ እዚ እንታይ ኢምፕላይ ዝገብር እቲ ሃይለ ደደቢት ዝብሎ ዘሎ ሓሶት ምዃኑ ብርሃነ ኣብ ክልቲኡ ክህሉ ኣይክእልን ነይሩ እንድሕር ዳ ሓሶት ተዘይኮይኑ ማለት እዩ ካብ መጀመሪኡ እንተኮይኑ ጽምዶ ወታደራዊ ጥምረት እዩ ነይሩ ካብ መጀመሪኡ ብኸምኡ ተመስሪቱ ሓደ ጉዳይ ናይ ሲቪላውያን ምንቅስቃስ እንድሕር ኮይኑ ብርሃነ ከመይሉ ሲቪል ኮይኑ ካብ መዓዝ እንድሕር ጀሚሩ እንድሕር ሲቪል ተነይሩ ካብቱ ዝወፀሉ ናይ ውትድርና ቦታ ድሕራይ ናይ ውትድርና ሕጊ ጥሒስካ ኢኻ ተባሂሉ ብወታደራዊ መቕፃዕቲ ዝረኣየሉ ጉዳዩ ብኸመይ ሕጃብ ዘይተዋቕዓኩም ተሓሶት ማለት እዩ ሓሶት ባዕላይ ኣትወፅ ኣነ ተዛረብኩላን ባዕሎም እዮም ወፅኦም ኤኒዌይስ ባዕሎም ዘዝሃቡና ሓበሬታ ንሕና ክንሪኦ ከለና እዩ እቲ ፊልተሬሽን ሲስተም እዩ ከምኡ ገይርዎ ማለት እዩ ሓቅ ብዓይን ሓቂ እውን ተሪእናያሲ ብጣዕሚ ቀሊል እዩ ደርሆ ፃሕቲራ ትረኽቦ ሽጣራ ዝበሃል ነገር ኣሎ ምሽ ከም ናይ ሃይለ ደደቢት ተንኮል ናይዞም ካልኦትን ከምዚ ዝኣመሰሉ ተንኮላትሲ ቀሊል እዩ ፍሒርካ ገለ ክትረኽቦ ትኽእል ኢኻ ንብርሃነ ዘእሰሮ ጉዳይ ዘረቡ እዩ እንድሕር ዘረብኡ ተዘይእሲርዎ ነይሩ ወታደር ብምዃን ብወታደራዊ ዲስፕሊን ጉዳይ ክቕፃዕ እንድሕር ዳ ተገይሩ ነይሩ ኮይኑ ወታደር እንተሎ ናይ ሲቪል ጽምዶ የካይደሉ ኢልካ ትዛረብን ኢኻ ሽዑ እውን ክትከሶ ትኽእል ኢኻ ንምንታይ ከምዚ ይገብረልና ኢልካ ማለት እዩ ስለዚ ተሓሶት በዓል እዩ ባይ ዘ ወይ ጂኦግራፊያ በዓል ዋቂዓ በዓላት እው ስለ ዝኾነ እምበር ኩልኹም እቲ ዝነበርኩሞ ጉዳይ እዩ ተሓሶት ግን ከምዚ እዩ ሃይለ ኣብዚ ጉዳይ እዚ
توصو مالت فحطرت تبلكا دحر حد عامتون كركبلكا ايو ويل كساونو سزركبلكا نحنا خاين قرفكا مالتي ام حبراو ميديا زي كنا نجر زلطفو زلو اغباب زي بلون حاسوتن يم زلطفو زلو قبل ليت حدا بإثيوبيا سماي لاي لم እሺ መን ተዛረቢ ልካኹም ኢሉ እዩ ቀጸልና ናብቲ ናይ ሃገራዊ ዘተ አንጃብቡ አሞሮች ያለኝ መልእክት ከብቱን መርጠን የምንገዛ እኛ ነን የቅርጫውን ባለቤት የምንወስን እኛ ነን የተረፈንን የማንፈልገውን ካልሆነ በቀር የትኛውም አሞራ በጉልበት ከየትኛውም ቅርጫ መደብ ላይ አንዲት ኪሎ ስጋ መውሰድ እንደማይችል ላረጋግጥላቸው እፈልጋለሁ حرايت كفت نحنا انا هنغزو اتقرጫት ናይ ተስጋውን ትምስላታት መስለኒ ክብር ዘለ ከፍት ዝብሎ አካላት አለው ቅርጫት ዝብሎ ሞን አለው ቅርጫት ዝብሎ ዘሎ ነቲ ባሕርነት ሳምቲንግ ነተዓደድ ኾን ይኸውን ከም ይኸውን ይመስለኒ ከፍት ዝብሎ ዘሎ ተከፍት ንሕና መሪጽና ንገዝኦ እቲ ዝዕደል ዘሎ ስጋውን በዓልተና ንዕድሎ ዝተረፈና እንተ ዘይ ኮይኑ አሞራ ኮይኑ ኾስድ የዝበለ እንተልይውን ከም ዘይወስድ ክነፍርጦ እንደለ ዝብል ፈኸራ እዩ ሶ በተሓደ ወገን ለመና ቡን አለው በተሓደ ወገን ፈኸራውን አለው ክልቲየም እዮም ማለት እዩ ተለመና እንታይ ዝብል ንታዕረቁን ዝብል አለው ምሕጽንታ ነገር በተሓደ ወገን ካ ፈኸራውን አለው ማለት እዩ ዝፍክረሎ ንእከለ ተዘይተባሃለ ከምዚ ዓይነት ፈኸራ ግን ካብ ቀዳማይ ሚኒስትር ኩሉ ግዜ ካብ አፉ ዝወጽ ከምዚ ዓይነት ቅኔ ዘለዎም ዘረባታት ይወጽኦም ማለት እዩ መብዛሕትኡ ግዜ ሶ በሓጺሩ ከፍቲ ብዕራይ ወዘተ ዝበሃሉ ሰባት አካላት አለው እዮም ኣብዚ ጉዳይ ወይ ተዓድድ ያ ብዕራይ ኮይና ዘላ ወይ ከፍቲ ኮይና ዘላ ቅርጫ ኮይኑ ዘለታ አይ ባሕርዲ ሳምቲንግ ግል አይተፈለጠን ተዘረባ ተረዲና ኢሎም ቶም ዘንጨጭውን እንጨብጨወለው አና ሐቅን ምዝራብ ሕጂ ቅኔ እዩ ተዝብሩን ካብ ቅኔ እኳ ተራዩ ወላ ሓንቲ ምንም አይጠፋንን እዚ ጉዳይ እዚ ግን ቅኔ እዩ ተዝብሎሲ ጥዑይ ቅኔ ሳይኮነን ሶ ክግምት ይኽእል ንከለን እከለይልዎም ክብል ይኽእል ማለት እዩ በሓፂሩ ድማ ኣብቲ ማእኸል ዕርቅውን ትብል እያ ተዘረባ ስንፈልግ ስንወድ ለማጋራት ዝግጁ ነን ከፍቃዳችን ውጭ ግን ለሺህ ዓመታት የኖረች የጸናች ኢትዮጵያ በቀላሉ በማይበጠስ ክር በማይበጠስ ገመድ የተሰናሰለች ኢትዮጵያ አሁን ባለው ፕሮፓጋንዳ ትዘናጋለች ጥቅሟን አሳልፋ ትሰጣለች ብሎ መገመት ከንቱ ምኞት ስለሆነ حراي نشع عمز صنحت ኢትዮጵያ ሲ ሕጂ ግን ምትዘናጋዕያ ጥቅም ሓሊፋ ክትህብያ ኢልካ ምዝራብ ከንቱ ምንዮት እዩ መን ታወትዮም ቶም ሽዕ ዓመት ክጸንሕ ዝገበርዋ ቶም ሽዕ ዓመት ክጸንሕ ዝገበርዋ ሰባት ካብኣቶም ንሕና ሓደ ኮይና ንሕና ተጋሩሲ ሓደ ኢና ካልኣይ እዚ ዘተ ሃገራዊ ምክክር ይዝብል ናሽናል ዲያሎግ ፎረም ማለት ክትዘራረብ በወግዕ ተኸፊቱ ማለት ሕጂ መራሕቲ ትግራይ ይኹኑ ካልኦት ሓይልታት ኣብዚ ጉዳይ እዚ የለውን ቶም ዝማኸሩ ዓድታት ማለት እዩ ቶም ዋና ተማኸርቲ ኣብዚ ጉዳይ እዚ ኣብቲ ምኽሪ የለውን ብቐንዱ ድማ ኣብ ከምዚ ዓይነት ዘረባ ማለት ንምክክር ኢልካ ተተኣኪብካሲ መጻልእ ዝኾነ ዘረባ እንታይ እዩ ጎስጓሳይ ድዩ እዚ ንቐፌታ ድዩ ብሓፂሩ ብምንታይ እዩ ዝፍለ ካብቲ ቅድሚ ሕጂ ዝግበር ዝነበረ ኣኼባታት ካብቲ ኣሽሙራት ካብቲ ሽሙጣት ካብቲ ምንካእ ካብቲ ምጉሳምሲ ብምንታይ እዩ ዝፍለ بمن ما يفلن متاناكم غوبطناكم نابلكاسي نزتن مخكرون አይተቀመጠን ይኻ ሶ በሐጽሩ እዚ ጉዳይ እዚ ካብ ምክክር ናብ መፍረራሕ ወዘተ ሳምቲንግ ይኸይዱ ወይ ተአኪቡ በይነይ ንሕርከም እዚ ተዛሪበ አፈራሪሕ የማይሰምዑን እንተኮይኑ አኪበ ከፈራርሖም የዝ ዓይነት ሓደ ዘረባ እዚ እቲ ሪያሊቲ ግን እዚ መፍረራሕ እምበር ናሽናል ዲያሎግ አይኮን ናሽናል ዲያሎግ ማለት ጸገምና ተዛሪብና ጸገምና ንኽፍታሕ ባህግናን ራእይና ነቕሚጥና ምስኡ ሓቢሩ ዝኸይድ ህልምን ክነውፅእ ዝገብር እዩ ስለዚ ካብዚ ወፃሲ እዚ ናይ ብሄራዊ ዘተ ብሄራዊ ክባል ከሎ ብስሩ ዘተ ኩሉ ዝሓቆፈ ክኸውን ኣሳታፋይ ክኸውን ኤክስፔክት ይዝግበር ዋላ ተባእስ ዋላ ተጻላእ ማለት ኣበየሉ እቶም ዋና ዝተባእሱ ኣምሓራ ክልል ትግራይ ክልል ኣበየሉ ኣብዚ ጉዳይ እዚ ምናልባት እቲኦም በቶም ኣበንዶ ሳምቲንግ ገለ ክህሉ ይኽእሎም ትግራይ ግን ኣብዚ ጉዳይ እዚ የለን ሶ ዓርሳ ግሊላ ያዘላ ወይ ከዳ ያ ማለት እዩ አይፍለጥን ናይ ትግራይ ጉዳይ ይፍለጥን እዚ ቡሕት እዩ ዲዩ የኛን ታሪክ በትክክለኛው መንገድ አገላብጣችሁ እናውቃችሁ ቀልባችሁን በመመለስ ለጋራ ጥቅም በጋራ እንድንሰራ ጥሪዬን ላቀርብላችሁ ፈልጋለሁ ተሰውአ ተጋራ ላይ ናትና ታሪክ አጸቢቁም ፍለጡ ወይ ዝብል ኦኬ ማለት
ሕጂ ሓደ ግዜ እናት እንታይ ይባል ልጅ ለእናቷ ምጥ አስተማሪች ዝባላሉ እትናትና ታሪክ ሲ ፍሉጥልና ክብለና ጀሚር ሕጂ ትናይ ተጋሩ ታሪክ አይፈልጦነሎ ማለት ይትሰባይ በሐጽሪ ይፈልጣ ይዝብል ግን ይፈልጣነ ትግራይ ከምዘይ ይፈልጣ ይሃት ትርዳእ ማለት እዩ ቶታሊውን ሚስቴክ እዩ ክዛርብ ተለውን ከም ዝራእኾ ንሕር ኮይኑ ብዛዕባ ትግራይ ዘለዎ ምልከታ ትዕዝብቲ ካብቶም ካልኦት ቅድም ሕጂ ዝነበሩ ገዛእቲ ደርብታት ብዝተፈለየ ኮነን ዛረብ ማለት ንትግራይ ሲ ዓቕሚ ዘለዋ ዓዲ ዘጽንሐት ዝተቃለሰት ገለ ምዃናውን ኣይኣምንን ንሱ ጥራሕ ኣይኮነን ነቶም ቅድም ሕጂ ተቃሊሶም ንኢትዮጵያ ዝሞት ሰባት እውን ትማልውን ከምዚ ገይሮም ኢሉ ምስ ካልኦት ዓድታት ከባእሰናውን ይፅሕትር ነይረት ጉዳይ ማለት እዩ ኣነ ተዛሪበ ከም ሓደ መንእሰይ ብዕራይ ናብ ዘበረ የብል ዕርፍ ሓዚ ኣነ ንስኻ እንተ ዘይተጻሊእና ሓወኒ ማለት እዩ ሓፍተና ኣነ ንስኻ እንተ ዘይተጻሊእና ኤርትራዊት ኩኒ ኣምሓራዊት ኩኒ ቤንሻንጉላዊት ኩን ዓፋር ኩኒ ወዘ ሳምቲንግ ኣነ ንስኻ እንተ ዘይተጻሊእና መናእሰይ እንተ ዘይተጻሊእና ንቕንቕ የለን ንቕንቕ የለን ብሓይሊ ክደፍአካ ይኽእል ግን ተተራኺብካ ክትመራዕ ትኽእል ኣይፍለጥን ኣይዶኖ ሳምቲንግ ሃፕን ገብር ይኽእል ይመስለኒ እቲ መንእሰይ ጽላኣት ከም ዝረኣኽዎ እንድሕር ኮይኑ ንሕና ተጋሩ ጥራሕ ኣይኮናን ካልኦት ከባብታት ኢትዮጵያ እውን ማለት እዩ መናእሰያት መንእሰይ ማለት እዩ ብሓፂሩ ጽላኣት ብጣዕሚ ደቢርዎ ኣሎ ሓቂ ንምዝራብ ብጣዕሚ ደቢርዎ ኣሎ መንእሰይ ምክንያቱ ተማሂሩ ክሰርሕ ይደሊ እዩ ክሓልፈሉ ይደሊ እዩ ክልወጥ ይደሊ እዩ ዝኾነት ህይወት ኣላቶ ታ ሞመንት ከይተሓልፈ ይጓየ ኣሎ እቶም ካብ 40 ንልዕሊኡን ዘሎ ሰባት እዮም መፀጊሞም ላ ዘሎ ተንተረፋና ውሕዳት ዓመታት የንገለዝ ብዝብል ኣብዚ ኢትዮጵያውን ማለት እዩ ሶ ንሕና እውን ክንርከበሎም እንና ናብኣቶም 40 ዕቕና ዘይኮና ወይ ከዓ ፍሪሕና ዘይኮና ሲ ናኣትና ዘለና ግን እቲ ሪያሊቲ ክነግረኩም ኣነ ንስኽን ኣብ ደገ ነበር ኣብ ውሽጢ ዓዲ ነበር ታነ ዝሓስቦ ዘለኹ ብንጹህ ልብና እዩ ንስኻውን ብንጹህ ልቡና ብንጹህ ልና ተሓስቦ ንሕርዳ ሊኻ ኮይንካ እሞ ንምዕባል ዓድኻ ንምዕባል ዓድኽን ንሓስብ ንሕርዳ ኮይና ኣነ ንስኻን ክንበኣስ የብልና ምክንያቱ ከምዚ እዩ ኣነ ንስኻን ተተባኢስና እንታይ ከም ዘጋጥም ክነግረካ ንኣብነት ኡጋንዳ ምስ መንግስቲ ኤርትራ ክትወሲና ታያት ብል ኡጋንዳ ሚኒስትሪ ድልውነት ሓደጋን ስደተኛታትን ኡጋንዳ ወሓዚ ኤርትራውያን ስደተኛታት ናብ ሃገሩ ብምውሳኹ ከም ዘተሓሳሰቦ እዩ ዝገልጽ ዘሎ ኣብዚ ጉዳይ እዚ ዘተን ምክያድ ምስ መንግስቲ ኤርትራ ክራኸብ ምዃኑ ሓቢሩ ኣሎ እንታይ ይኽብሎ ውሰደለይ ዲ ይኽብሎ ሓግዘኒ ዲ ይኽብሎ እቲ መንግስቲ ከዓ እንታ ሓገብሩ መፅኦም ይኽብሎ ሶ ስደት እውን መፍትሒ ከም ዘይኮነ ኡጋንዳ ምህዳም እውን መፍትሒ ከም ዘይኮነ ንካልኦት ዓድታት ምናልባት ይሓይሽ ኸውን ግን መፍትሒ ከም ዘይኮነ ኣፍሪቃ ጠቕላላ ንርኢ ኣለና ኣነ ንስኻን ማለት እዩ ከይንሃድም ንድሕርዳ ኮይና መጀመርያ ምስቶም ዝህዱሙና ኢና ክንበኣስ ኣነ ንስኻን ክንሰማማዕ እዩ ዘለና በቃ ብሓፂሩ ነቶም ዝህዱሙና ዘሎ ኣካላት ድማ ክፍተትን በርን ክህሉ የብሉ እምበር ካብዚ ኣነ ትግራይ ድሕረ ደጊም ካብ ማእኸላይ መንግስቲ ተስፋ ኣለዋ ዝብል ዋላ ሓንቲ ግምት የብለይ ድሕረ ደጊም ማለት እዩ የብላን ብስሩ እውን ነገራት እውን ቅድም ሕጂ ንእሽለይ ጫፍጫፍ ዘለዎ ይመስል ነይሩ ዝኾነ ሳምቲንግ ግን ሕጂ ግን ይመስለኒ እውን እንተዘይኮይኑ ምናልባት እንተኸይዶም ይኽዱ ዚ ዓይነት ዘረባታት ኣሎ ወይ ከሩን ይኽእል እዮም ኣይፍለጥን ማለት እዩ ክንከይድ ንኽእልና ማለት ተጋሩ ኣምሓራ እውን ኣይፍለጡን ናበይ ከም ዘብሉ እስኪ ክንሪኦም ኢና ብቐዳማይ ይጥብሮም ነይሩ ብዝተወሰነ መንገዲ ማሊ ህፃን ቆልዓ መምህሩ ዝሃቦ ገዛዕ እዮም ከይሰርሐ ኣብ መጣልያ ደቁ ገዲኡ ወለዱ ገዲፉ ዝኸደ ኣነ ተሰዊኦ ወለደይ ናብ ንቡር ቦታኦም ክምለሱ እዮም ኢሉ ዝኸደ ተጋዳላይ ተሰዊኡ እዙይን ከይመለሰ ኣሽካዕላል ዝኣቶ ሓይሊ ኣይህሉን ሕዚ ንሕና እውን ኣይንፈቅድን ሓንቲ እያ ህይወት ሓንቲ እያ ታሪክ ትሰርሕ ኣብ ታሪክ ትስዋዕ ካብ ጭቃ ዘይወፀው ወላዲ ንድግፎ እምበር ብማንም ወያላ የምፂና እነስሕቃ ዓዶ እነስሕቆ ወላዲ ኣይህሉን ንምንታይ ፈውስ ስሓቕን ጭፍጨፋን ወዱን ጓልን ዝኸፈለ ሓይሊ ስለ ዝኾነ ጽባሕ እውን ክንቃለሰሉ ጠንኪርና እንኽእል ንቓል ኪዳንኩም ንምዕ ተዘረባ ብርቱዕ እዩ ብጣዕሚ ሕይል ይብል እዩ ተዘረባ ናይ ዘን ወላዲት ኣይ ዶንት ኖ ምህርቲ ኮና ተስፋ ገብር መስለኒ እውን ከምኡ ማለት እዩ ዘራርበአን ተቓላት እውን ሓያል እዩ ኣቀማምጣ ናይቲ ኣደራድራ ናይቲ ቃላት ዝበሃል ኣሎ ቀደም ሰዓብ ኣሰራርዑን ብኣግባቡ እየን ተዛሪበንኦ እወ ናትና ነገር ክንደልካ ይንገር ኢሉ ማለት እዩ ፀዊኻ ይላኣምን ኢሉ ፀዊኻ ይላኣምን ማማኒ ገደፎ ቀፂልና ኣለና ናብቲ ጉዳይ ፀዊኻ ይላኣምን ተቓለሱ ይብሉና በዚ ህደም ይብሉና በቲ ጥፋ ይብለካ በቲ መንግስትና ባይት መፅንኻ ዝብል በዚ እዩ በዚሑ ዘሎ ብሓፂሩ ማንም ኣይደለይካንካ ሒዝካ ተመፂኻ
وهتتلك أفرايا أنت خوين كامنال بات مالت تزي كوينو نختسدد ما نم عديت اللي أيتللي كانيا سو غمتنا يقدم حجز نبرة ولا سددني تات نتقبل هذا تانا قد عدتاتون نقدر فوق أصل زخنا هتناب كبيت أجمع نازلنا مالتيو اسكي نابزوم من أسيات حواتنا نسجر اسكي إذا قد يبدي أدخنت صبت على لا مالتي كاب حجو مرعوتيهم زلهم بعبيو حجة أملاخي مسكن قرب يحجز ليه يحسب برجس برجع عطي فلما استلالنا له بقى كله بعلا عربية مدفعدي بعلا كاب عربية أنا بعرات سجر بعلا شاك خيتكم بعلا كحسب قراريبا أتزحت أول تسجرني نتيوسي كم زي كبيت صور حسكي أخذ جمرية زلخي كم يخي كيو من الوقت تعذرت ولا حتى خيمهم زلزي مو وتصنحي نساقد من مزرابة أنا زجر من نجار سلازخونة كم يجرات إيراتو فتاري أخيلوا فتاري أخيلوا قالت ولدي ناي شجرت قولي لون شجرتي بربر سامتينج زبها لقولي لك وزته توفيلات الكات خيد تخدود له زبن أبزخون الأواني أميزينج زجور حدا نجارات اللو من الوقت exceptional زبال سبال له عمريت exceptional نايب حق مالتي كم زي زبالة ترى أي فلتن أنا I don't know نمجناني ليكون كل مالتي جن نسمعينا عور حنك سجله كله تباهيلو يخاتم رعكو عورنا حنكسنان كساب زي رأخايو سب فتنو سبيت إيوب بقاتي ترفت بتعم خمس تفتنتن أما ودعت أملك حدلاتن إيوبون كم زنبرت مصحف قدسي زارب بتعم أزيو كبير فتنة نزا قوال نستيتي زي أسي انت تخائلو شلمات موسى مسقنا عسبب سماي سلازولوا ومبتوسخ مالتيو زي أزود راح يكون تزيئة منبر منجستي زي قطرو زي أورحو زي كخوبي anyways أجرو سامتين قوية عند كندي دك أنستي إنزل عبز حجي ساعات سي قدف يخوم زبالة قال مس كم زبالة أجمعتو مس كم زبالة نجارو قال نخت كلو مالتيو بتصدقي بسماي وقال له بمريتون كومي لعاتياتو جن جرم زبلكو إذن فيمينيستو من مينيسترو قال سامتينج زبها الله مالت فيمينيزم or something نعقا يقال يكونكم قال أبزي قبوء ترجمان مالت أبزي قبوء ترجمان كم دي عينة قداي زاروا زلا نزا خمزي تبل قوال نستيت نزا تصور قوال نستيت سي انتهي لكم ما قال كلها ناخر موتينا حفتينا تابزي قتلوا زلا زربا سمعوا إخهم زي أمس ود أزمة زلا زربا oh my god يزبل oh my god حق زربا خمنا خلت أنا يخبرني نمران ولا لا كبدي له قلت أنا حس كبدي أنا برناي نورمال نجار تايم كنا نراقب طب كنا نراقب زجبر نجار فوكس نجاره تحف مبالة تزارلت نجاره ما نتي تاشنت محاولة أجي كوز غلا نجار كاسو تمدفع تخونها معامي حق زني كم سريع زلخن أقالسون كل سلسلة مرعوت كينج كوين قل ملا نقصتي بلو الله يسي نتا صوت صعيد قال نفسها تسأل قال وصعت قال قحفنا يسب أي تقبيلات خيد نفس خفت أشياء تازع شو تقولي خمالتي أنا زياء لبام تبل زياتهم كيبلوني قرفهم ولا لبام قال خبروني نتا قحف كتكون خلخت رح لبام واو قال زلك حجي قحفات نخد كونا بعد خد كن بروجرام دي خم كان بهايمانوت جن نسخات كن كأوجع أمرخن أسرحه انت أي زبهر زلخ انت أي ناي ولاد كباريها دك عالمي قصة عالمي سبأي عالمي عالم كي يدفع كمبر سبأيكي عالم كخونا يكلمي تتفلتيو أجي أبزي أستايخها توقع مالتي مزي أستايخها توقع مالت صلاة سناي زبهال سيطانيو سناي مالت صبوق نجر مالتي صلاة سناي زبهال كا سيطانيو أزي بهايمانوت ناي هايمانوت قدايا يكونن أزي أبزخونه يكون عالم أنت تغدي إذا قال نستيت زي بزخونه يكون مورالاوي ليغال حقاوي جراوند بزخونه يكون بهالي كالتشر ناي إذا قال نستيت زي سرح ويكا سناي تكبر
بزخونه መንገዲ ዝብዘሎ ካብ ሃይማኖት ናይ ገለመለ ናይ ዓድና ዘሎ ባህሊ ገለ ሳምቲ ግኑፃ ዘወቅስ ነገር የብሉ ሰብ ማለት after all እዚ be human ክባል ከሎ human ናይ ምዃን ዕላማ እዚ እዩ ክርድእካ ከሎ ደስቲኒኻ ክትፈልጥ ከለኻ መወዳእታኻ ክርድእካ ከሎ ህይወት ካብ ሓሊፋት ኣይክተምጽ ነራ ገለ ዝብል ሓሳብ ክህልወካ ከሎ እዩ ነቲ ረኣዩ እኳስ ዘይጥዑማታ ዝበሃል ማለት እዩ ንሰማዒ እኳ ዘጨንቕ ታሪክ ዝኸብድ ነገር ጼራ ኣብ ትኸደሉ እዋን ሓደ መልሓስ ሓደ ንስኽሲ እንታይ ከም ትኾኒ ዘይትፈልጡ እዮ እሞ ንምምካሕሲ ብጉልበትኪ ጽባሕ እንታይ ከም ትኾኒ ማለት ሰብ ማለት ምንም ማለት ኣይኮነን ሰብ ማለት ሰብ እዩ ግን ብሓጺሩ ሓመድ እዩ ሰብ ማለት ጭቃ እዩ ጽባሕ ምንም ክትረኽቦ ዘይትኽእል እዩ ሰብ ማለት ከዓ እንድሕር ዓርሶ ክቢሩን ፈጣሪ ናብ ክብር እንድሕር ኣብቂዕዎ ድማ ኣዝዩ ክቡር ነገር እዩ ተዘይ ከቢሩ ድማ ማለት ምስ እንስሳውን ካብኦም ታሕቲ ኢቭን ማለት እዩ ምስ ሓደ ሰብ እንዳተማገትናስ እንስሳ ገለሌስ ኖ ሰብ ይኸፍእ ኢልኒ ንምንታይ ኢለየስ ሰብ እንዳሓሰበ እዩ ካብ ዝገብሮሞ ካብ እንስሳን ታሕቲ ዝገብሮ ማለት እዩ ተግባሩ እንስሳ ግን ተይሓሰበ ስለ ዝገብሮ ይሶኬ እዩ ናይ ሰብ ይኸፍእ ስለዚ ከምዚ ዝኣመሰለ ዘረባ ካብ ናይ ሰብሲ ዝኸፍአ ዘጽልእ ናይ እንስሳውን ካብ እንስሳው ባህሩን ወፃ ዝኾነ ዘረባስ እንታይ ይገብረልክ ሕጂ እንታይ ይገብረልክ ፍልጥ ክኸውን እየ ተፈላጢ ክኸውን እየ እንታይ ትገብርላ ንስኺ ኣብ ገዛኹም ዲያ እንጀራ ትበልዕ ተቆልዓ ንስኺ ዲኺ ጠዋሪታ ኮይንክ ተጨኒቕክ ገለ እንኳዕ ፈጣሪ ከምዚ ብሰባት ዘመሓድረና ኣይኮነ ሰባት ገይሩ ዘመሓድረና እንተዝኸውን ነይሩ ማለት ትናይ መንፈሳውን ትገለመለን ኣብዚ ኣኳፍታ መሬት ምርሑ ተዋሂቦም ትሪኦ መለኺ እንታይ ንዛረብ ነርና እንታይ ንውዕል ነርና ንስኸውን ከም ንሕና ወሃብትን ከላእትን እንተንኸውን ብጣዕሚ ብዙሕ ነገር እዩ ክግበር ነይሩ ኣብዚ መሬት ማለት እዩ ግን ከምኡ ገይሩ ልቡና ይፈልጦ እዩ ከበርቲና ከበርቲ ከለኸሲ ምስብርኩ ንእሽተይ ድጎይ ደንፀባርቕ ዝነበረ እዩ ድሕሪ ደጋጥ ምሕና ስታይ ደንፈልጥ ኢና ኩላ ሰብ መኪና ትኸይደላ ፍላይ በዓል ኣሜሪካሲ ብዙሕ ሰብሲ ከያጋጥሙ ሓደጋ የፈልጥን እዩ ወላ ተዓንቂፋዊ ትመውት እያ እዛ ቆልዓ እዚኣ ግደ ኣብ ዓዳ ምስ ስድራ ኮይና ከመይ መሰለት ትማሊ ከመይ ነርካሲ ሕጂ ከምዚ ወዲካሲ ኣነ ኣለኹ ኳ እንዳሓፍትኻ ኢላ ሓቆይፋ ከመይ መሰለ ብክብሪ መርዓን ዳቦን ኮበርን ድወፀትሲ ኣብ ሚድያ ወፂኽን ናይ መንግስቲ ገዛንታ ተቐመጥክንሲ ንዓ ክትፀርፋሲ ምዕቀን ከማን ይብልክን ብመልክዕ እውን ብግርማ እውን ብቅርፂ እውን እኮ ክንዳውን ኮ ይኮነትን ሕማቕ ክፍእት እንተ ትብላውን እኮ ክትብላ ምኻልክን ከመይ መሰለት ብርለት ምስል ቆልዓ እኮ ሕልና ዘለዋ ለባም ስለ ዝኾነት ግን ትማሊ ከመይ ነርካሲ ሕጂ ኣነ ትማሊ ድፈልጠካ ዝነበርኩ ብሕልናስ ሕጂ ዋላ እንዳፈለጥኩኻ ከለኹሲ ሕጂ ከም ዝኾንካ ክገድፈካ ድያ ኢላ ተመርዓወተሲ ኣብዚ መፂኸነሲ ንስም ኩሉ ስለ ተመርዓወትሲ ተናዋሊ ተፅርፋና ኣለኹን ኢልኩም ክትፀረፋ ገረም ኤኒዌይስ ናይ ሎማዓንቲ ቪድዮ ነዚ ዝመስል ክሳብ መወዳእታ መደብ ተኸታተልኩም ኣብ መወዳእታ ድማ ሃናፃ የርእቶ ገዲፍኩም ስለ ትኸዱ ማለት እዩ ብጣዕሚ እየ ዝመስግን ይቐኒለይ ክብለኩም እየ ዝደሊ ለልዋሙ የስማዓና ፅቡቅ ቅነ ክኾነልኩም እየ ዝምነ ቻው ዳሕና ቀኒዩታ ጉድ ላይት ዳሕና ሕደርታ ሓዋተይ ማለት እዩ